مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه الصحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدى بيان كفوت لساني من يوز عطواني هاي سجد عني عبد أحوت ملاخي وخبنا مستري فتحي سلام انت عنان نمني لكم كبرات تخطاتلتنا لومي قدام 23 ميازيه 2022 كم وترو حدا زعبا حيزنا قريبنا لنا دحرز حصار مسغاغريت قربيو مسانا صنحو ኣብ መዓልታዊ ህይወትና ዝኽሰቱ ቀለልቲ ዝመስሉ ግን ከዓ ከቢድ ማህሰይቲ ከውርዱ ዝኽእሉ ነገራት ከም ዘለዉ ኣስተብሂልናሎም ዶ ንፈልጥ ብዛዕባ ሳይበር ሞቢንግ ወይ ከዓ ኣብ ማሕበራዊ መራኸቢታት ዝካየድ ንውልቀ ሰባት ማእከል ዝገበረ ናይ ምብጫውን ምውራድን ስራሕ እንታይ ንፈልጥ ኣባናን ኣብ ደቀናን ከ እንታይ ጽልዋ ክሕድር ይኽእል ሞቢንግ ብቐንዱ ዝበዝሐ እዋን ኣብ ንኣሽቱ ዝረአ ኮይኑ ብፍላይ ኣብ ቤት ትምህርትታት ጉኑን ምዃኑ ይንገረሉ ገለ ቆልዑ ንቤት ትምህርቲ ኣብ ዝኸድሉ እዋን ብደቂ መማህርቶም ብዙሕ ጸርፍታትን ምውራድን የጋጥሞም ብፍላይ እቲ ቆልዓ ወይ እታ ቆልዓ ካብ ካልኦት ተምሃሮ ፍልይ ዘብሎም ናይ ኣፈጣጥራ ወይ ናይ መልክዕ ነገራት ምዝህሉ ካልኦት ተምሃሮ ክስሕቅዎም ክጸርፍዎምን ከዋርድዎምን ዘሎ ተኽእሉ ዓብዪ እቲ ሕማቕ ነገሩ እቶም ከምዚ ዓይነት በደል ዝወርዶም ቆልዑ ኩሉ ዘጋጠሞም በደላት ንስድራ ቤቶም ክነግሩ ዓቕሚ ስለ ዘይብሎም ወይ ስለ ዝፈርሑ እዩ በዚ ከዓ ወለዲ ኩነታት ውላዶም ከይፈለጡ እቲ ቆልዓ ኣደዳ ጸቕጥን ስነ-ኣእምሮኣዊ ሕማማትን ክኸውን ይኽእል ንኣብነት ሓደ ቆልዓ ሕብሪ ቆርበቱ ጸሊም ክብደት ኣካላቱ ገጅፍ ወይ መልክዑ ግናይ ምስ ዝኸውን ብኻልኦት ቆልዑ ብጉጅለ ክጽረፍ ክደሃልን ክዋረድን ዘሎ ተኽእሎ ኣዝዩ ልዑል እዩ ብዙሓት ቆልዑ ዘዝመፀ ሓድሽ ፋሽን ኣልባሳት እንተዘይተኸዲኖም መማህርቶም ወይ ኣዕርኽቶም ምሳና ኣይትቐርብን ኢኻ ንዓና ትምጥን ሰብ ኣይኮንካን ክብልዎ ይኽእሉ ኣብ ቤት ትምህርቲ ብሰንኪ ሕፅረት ገንዘብ ክሕሽሹ ዘይክእሉ ቆልዑ ኣብ እዋን ዕረፍቲ ንበይኖም ኮፍ ብምባል ግዳይ ተነጽሎ ይኾኑ እቲ ዘሕዝን ቆልዑ ነዚ ኸቢድ መስገደል እናሰገሩ ስድራ ቤቶም ወደይ ወይ ጓለይ ተማሂሮም ይመፅለዉ ብምባል ንጸገማቶም ኣይርድእሎምን ሓደ ሓደ እዋን እዚ ከምዚ ዝኣመሰለ በደል ብመምሃራን እውን ይረአ እዩ ንኣብነት ሓደ መምህር ንሓደ ተማሃራይ ኣብ ቅድሚ መማህርቱ ክሕሞ ብዝኽእል መገዲ እንተጸሪፍዎ በቶም መማህርቱ ይስሓቕ እሞ ናብ ትምህርቲ ምኻድ ክሳብ ዝኣቢ ጽላኣት ይሕድር እዚ ሞቢንግ ካብቲ ሳይበር ሞቢንግ ዝፈልዮ ነገር እንታይ እዩ እንተዳ ኢልና ከዓ ሞቢንግ መብዛሕትኡ እዋን ኣብ ቦታ ትምህርቲ ስራሕ ወይ ከባቢ ዝፍጠር ኮይኑ ዝርጋሕኡ ድሩት እዩ ሳይበር ሞቢንግን ኣብ ኢንተርነት ብመንገዲ ኢንስታግራም ዩቱብ ፌስቡክ ወይ ቲክቶክን ካልእን ዝፍፀም ኮይኑ ሰፊሕ ዝርጋሐ ዘለዎ ናብ ሓፋሽ ዝወርድ ንውልቀ ሰብ ተኣኪብካ ምሕማይ ምፅራፍ ምውራድ ወይ ምክፋይ በዚ ከዓ እቲ ግዳይ ዝኾነ ሰብ ኣዝዩ ሰፍ ዘይብል ናይ ስነ-ኣእምሮ ጸቕጢ ከማዕብለሉ ይኽእል ሳይበር ሞቢንግ ኣብ ናይ ኤርትራውያን ማሕበራዊ መራኸቢታት ኣዝዩ ግኑን እዩ ንዝጸላእካዮ ሰብ ብዘለዎ ስንክልና ሃይማኖት ዓሌት ብሄር ወይ ፆታ ስእሉ ብምጥቃዕ ተዋርዶ ህዝቢ ዓዲምካ እውን መፈጠሩ ክሳብ ዝጸልእ በልዎ እናበልካ ትዕድም በዚ ሳይበር ሞቢንግ ምኽንያት ኣብ ዓለምና ብዙሓት ሰባት ክሳብ ህይወቶም ብገዛእ ነብሶም ኣጥፊኦም ኣለዉ ገለ ሰባት ስእሎም ተቐናቢሩ ዕርቃኖም ዘርኢ ምስሊ ኣብ ማሕበራዊ መራኸቢታት ምስ ተዘርግሐ ንህይወቶም ይቐብፅዋ እሞ በዕላዊ ስጉምቲ ይወስዱ ነቶም ከምኡ ዝገብሩ ወይ ነቲ ስእሊ ዝዝርግሑ ግን ከም መዘናግዒ ወይ ቁፅሪ ተዓዘብቲ መደለብ እዩ ዝኸውን ብሰንኩ ግን ህይወት ሰብ ይጠፍእ ብዘይካዚ ብሰንኪ ሳይበር ሞቢንግ ብዙሓት ኣብ ማሕበራዊ መራኸቢታት ዝነጥፉ ውልቀ ሰባት ፖለቲከኛታት ስነ ጥበባውያን ወይ ህቡባት ሰባት ከቢድ ናይ ስነ-ኣእምሮ ምዝንባል ዝገበሩ ኣለዉ ኣብ ዓለም ኣለዉ ዝበሃሉ ዓበይቲ ሰባት ከይተረፈ ነዚ ከምዚ ዝኣመሰለ በደላት ክጻወርዎ ስለ ዘይከኣሉ ካብ ዓይኒ ሰብ ክኽወሉ ዝመረፁ ኣለዉ ሳይበር ሞቢንግ ብዓይኒ ሕጊ ይኹን ብዓይኒ ትካላዊ ኣሰራርሓ ናይተን ማሕበራዊ ገጻት ከቢድ ገበን ኮይኑ ዘቕጽዕ እዩ ይኹን እምበር
ሓንሳብ ኣብ ኢንተርነት ዝተዘርግሐ ነገር ፈጺምካ ካብ ገጽ ምድሪ ክትሓኮ ኣይከኣልን። ሰባት ንሓቀኛ ምስሎምን ስእሎምን ሓቢኦም ስለ ዝንቀሳቐሱ ኸኣ ንመን ከም ተሓቶ ኣጸጋሚ እዩ። ሳይበር ሞቢንግ ብፍላይ ከም ፌስቡክ ወይ ቲክቶክ ዝኣመሰሉ ትካላት ምስ ተኸፍቱ እቲ ጸገም መሊሱ ይዓብ እዩ። ናይዚ ኣብነት ትኸውን ኣማንዳ ዝተባህለት ኣብ ቫንኮቨር ካናዳ ትነብር ዝነበረት ጓል 15 ዓመት መንእሰይ ነይራ። ኣማንዳ 7 ክፍሊ ምስ በጽሐት ብመንገዲ ኢንተርነት ምስ መዛኖኣ ደቂ ተባዕትዮ ክትዕልል ጀመረት። ኣብ መንጎ ዕላል ከኣ ኣብ ህወታ እቲ ዝዓበየ ጌጋ ፈጸመት። ነቲ ትዕልሎ ዝነበረት ወዲ ካብ መዓንጣኣ ንላዕሊ ዕርቃና ተሳኢላ ሰዲዳትሎ። ንሱ ከኣ ካብኡ ዝገድድ ስእሊ እንተዘይሰዲዳትሉ እቲ ኣቐዲማ ዝለኣኸትሉ ስእሊ ናብ ኩሎም ኣዕሩኻ ክሰዶ ምዃኑ ከፈራርሐ ጀሚሩ። ከም ቃሉ ከኣ ነቲ ስእሊ ኣብ ናይ ባዕሉ ናይ ፌስቡክ ገጽ ለጢፍዎ። ኣማንዳ ነዚ ክትጻወሮ ኣይከኣለትን። ድሕሪ ግዜ ኣብ ዓለም ንመላገጺ ወይ ንመስሓቒ ዝተፈጠርኩ ይመስለኒ ኣሎ ክትብል ናይ 8 ደቓይቕን 55 ካልኢታትን ቪድዮ ሰሪሓ ሓገዝ ትደሊ ከም ዘላ ሓቲታ። ዘቕለበላ ኣይረኸበትን። ንሳ ኣብ ዩቱብ ቪድዮ ብምስራሕ ብሰንኪ ሳይበር ሞቢንግ ኣብ ህይወታ ዘጋጠማ ጸገማት ድሕሪ ምዝርዛራ ባዕላ ነፍሳ ቐቲላ ካብዚ ዓለም ሓሊፋ። ድሕሪ ሞተ ኸኣ እቲ ዝተራሓቶ ቪድዮ ብሚልዮናት ተራእዩ። ትርጉም ግን የብሉን። 15 ዓመት ጥራሕ ኣብዚ ዓለም ተቐሚጣ ብሰንኪ ኣብ ኢንተርነት ዝፈጸመቶ ጌጋ ህይወታ ሲኢና። እቲ ነዚ ዝገበረ መንእሰይ ምናልባት ንዕኡ መዘናግዒ ወይ መሕለፊ ግዜ መስሓቂ ክኸውን ይኽእል እዩ። ንኣማንዳን ስድራኣን ግን ሞትን ሓዘንን ኣኸቲሉ። ሎሚ ንሓደ ብፖለቲካዊ ወይ ብሃይማኖታዊ ወይ እውን ብኻልእ ዛዕባታት ምሳኻ ዘይሰመረ ሰብ ኣሳኣሉ ካብ ኢንተርነት ፈትሽካ ብዛዕባኡ ኣርእስቲ ኣልዒልካ ምክፋእን ምውራድን ኣዝዩ ልሙድ ኮይኑሎ። ነቲ ሰብ ኣብ ህይወቱ ኣብ ስድርኡን ኣብ ናብርኡን ዝኸትለሉ ሳዕቤናት ግን ብዙሕ ኣይረኣየናን። እቲ ክፍለጥ ዘለዎ ንሰባት ኣብ ዘዋርድ ቪድዮ፣ ጽሑፍ ወይ ስእሊ ኸይድካ ምስታፍ ብስሓቕ ይኹን ብምልጋጽ ርእይቶ ምጽሓፍ ንባዕሉ ብሞራል ቅቡልነት ዘይብሉ ኣብ ምቕንጻል ህይወት ወዲ ሰብ ከም እትሕብባር ዝሕሰብ። ኣብ መወዳእታ ብፍላይ ኣብ ቆልዑ ኣብ ቤት ትምህርቲ ይኹን ኣብ ከባቢ ዝፍጠር ሞቢንግ ወለዲ ብዝግባእ ተኸታቲሎም ጠጠው ከብልዎ ከም ዘለዎም ንመክር። ውላድካ ሓንሳብ ግዳይ ናይዚ ከምዚ ዝኣመሰለ በደል እንተኮይኑ እቲ ዝወርድ ስነ-ኣእምሮኣዊ ጸቕጢ ንውላድካ ፈራሕን ርእሰ ተኣማንነት ዘይብሉን ከም ዝኸውን ስለ ዝገብሮ ንምሉእ ህይወቱ ሕማቕ ሳዕቤናት ክኸትለሉ እዩ ማለት እዩ። ስለዚ ከምዚ ዓይነት ምልክታት ምስ ትርእዩ ቀልጢፍኩም ምስ መምሃራንን ዝምልከቶ ኣካልን ተዘራረቡ። እቶም ግዳይ ናይ ሳይበር ሞቢንግ ዝኾንኩም ከኣ ጉዳይኩም ብትብዓት ናብ ሕጊ ብምቕራብ መሰልኩም ኣረጋግፁ እምበር ነፍስኹም ኣይተውድቑ። ክቡራት ተኸታተልቲ መስትያት ቤትና ንሎሚ ቀዳም 23 ሚያዝያ 2022 ዘዳለናልኩም መደብ እዚ እዩ ነይሩ። ጽባሕ ብኻልእ ኣርእስቲ ክንራኸብ ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ